ምንጪ ናይ ድምፅና ሲ ኣበይ እዩ? ካበይ እዩ ምንጩ? ካበይ እዩ ዝብገስ? ሕጂ እኳ ትዛረቡ ኣለኩም፣ እንተዘይኮይኑ ከቋርፅ እየ ኣነ ዘረባ። ካበይ እዩ ዝብገስ? ኣብዚ እውን ፅሒፈ ኣለኹ፣ መልሳ ዶ ንድሕሪት ከይትቐድሑ ምእንቲ። ካበይ እዩ ዝብገስ እቲ ድምፂ? ድምፅና ኣበይ እዩ ዝፍጠር? ኣኮ በዚ ሕጂ ሓንቲ ካብ ምድብዳድ። ምድብዳድ። ምንብድባድ። ሕጂ ኸይሓልፈኒ። ምንብድባድ። ከምዚ ብመሽረፈት ተንበድብዶ። ሕጂ ሓቂ ድምፂ ካብ ምንብድባድ እዩ ዝፍጠር። ድምፅና ኸ ካብ ምንታይ፣ ኣበይ እዩ ዝፍጠር ማለት እየ? ካብ ምንብድባድ ልክዕ ፅቡቕ ልመልስ እንዲ። ኣበይ ክፋል ኣካልና እዩ ዝምስረት? ኣብ ዓይንና ድዩ፣ ብእዝንና ድዩ፣ ብከብድና ድዩ፣ ኣብ ኩሊትና ድዩ? ኣብ ጎረሮናን ከብድና። ኣብ ጎረሮናን ከብድና። ካብ ውሽጥኻ ኦኬ፣ ክንዛረብ ከለና ኸ? ፅቡቕ፣ ደሓን፣ ዘዕግብ መልሲ። ሕራይ፣ የቐነለይ። መን እዩ ሽምኪ? ሄርሜላ። ሄርሜላ፣ ፅቡቕ። ካልእ ተወሳኺ ኣለዎ? ኣበይ ክፋል ኣካል ናይ ዝፍጠር ድምፂ፣ እዚ ድምፂ? ሕራይ፣ ከምዚ ሄርሜላ ዝበለቶ ድምፅና ብምንብድባድ ወይ ቫይብሬሽን እንድዩ ዝፍጠር፣ ዝኾነ ድምፂ ማለት እዩ። ዋላ ወንጭፍ ከምዚ ክንገብር ከለና ቡፍ፣ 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 ቡፍ ድብል ድምፂ ፈጥር፣ ሓቀይ? ስለዚ ካብ ምንብድባድ እዩ ብመሰረቱ ድምፂ ዝፍጠር። እቲ ናህና ድምፂ እውን ካብ ምንብድባድ እዩ ዝፍጠር ክንብል ንኽእል ኢና። ድሕሪኡ ክንሪኦ ኢና ልክዕ ኣበየናይ ክፋል ኣካልና ከም ዝምስረት ማለት እዩ። ኣብ ድምፂ ሳጹንና ፍጠር እንደ ዘለኹ፣ እዚ እቲ ድምፂ ሳጹን ኣበይ ምዃኑ ክንሪኦ ኢና። ኣብ ኣፍ ልብና፣ ኣብ ርእስና፣ ከባቢ ርእስናን ኣፍንጫናን ብዝርከቡ ሃጓፋት ወይ ቀዳዳት ከዓ ይጎልሕ። እቲ ዝፍጠር ድምፂ ኣብቲ ናይ ሳጹን ቮካል ኮርድ ዝበሃል ድምፂ ሳጹንና ምስ ተፈጥረ ክጎልሕ ከዓ እዞም ክፋላት ይሕግዝዎ ማለት እዩ። እዚ እዩ እቲ ናይ ድምፂ ሳጹን። እዚኦም እቶም ረኣይኩም ኣለዉ? እቶም ናይ ድምፂ ሳጹን ወይ ከዓ ቮካል ኮርድስ ዝበሃሉ እዮም። ኣብ ውሽጢ ጎረሮና እዮም ዝርከቡ ማለት እዩ። ኣብዚ ክፋል እዚ፣ ኣብዚ እውን እዚኦም ማለት እዩ። እዚኦም እዚ ዘለዉ ክፋላት እዚ ኣብ ዝተፈላለየ ትንፋስ ክትወስድ ከለኻን ዓው ክትብል ከለኻን ርጉድ ክትደርፍ ከለኻን ቀጢን ክትደርፍ ከለኻን ዝገብርዎ ምቅይያራት ዘርኢ ስእሊ እዩ። ስለዚ እዞም ክፋላት እዚኦም ኣዝዮም ረቀቕቲ እንድዮም። ንፋስ ካብ ሳምቡእና እዩ ዝመጽእ። ትንፋስ ነእቱ ምሽ፣ ኦክሲጅን ነእቱ፣ ተቓጺሉ ተመስሪሑ ክወጽእ ከሎ ካርቦን ዳይኦክሳይድ ኮይኑ ከዓ በዚኦም ኣቢሉ ይሓልፍ ንደገ ወጽእ። ሕጂ ክወጽእ ከሎ እቲ ምንብድባድ ዝበለቶ ሄርሜላ ኣብዚኦም ፍጠር ማለት እዩ። ድምፂ ከዓ ፍጠር። ድሓር ቀጢን ድዩ ረጒድ ድዩ ማእለያ ዘይብሉ ድምፅታት ይወፅእ ማለት እዩ። ይፍጠር፣ ይጎልሕ፣ ክንዛረበሉ ንኽእል፣ ክንደርፈሉ ንኽእል። ኣብዚ እውን ብዝበለፀ ክንሪኦም ኣብዚ ኣለዉ ማለት እዩ። ኦኬ፣ ቮካል ባንድ ኢልዎ ዘሎ ናይ ድምፂ ሳጹን ማለት እዩ። ስለዚ ብምንብድባድ ዝፍጠር ካብ ኮነ ንፋስ ኣገዳሲ እዩ ማለት እዩ። እቲ ምንብድባድ ክፍጠር ተደኣ ኮይኑ፣ እቲ ንፋስ ከዓ ካብ ሳምቡእና እዩ ዝወፅእ ኢልናዮ። ሓቀይ ተቓጺሉ ካርቦን ዳይኦክሳይድ ክወፅእ ከሎ ብኦም ሓልፍ እቲ ምንበድ ድምፂ ይፍጠር። ስለዚ ከም ዝረኣየና ዘሎ እዚ እቲ ሳናቡእና እንድዩ በዚ ኣለዉ። እዚኣ ልብና እያ። እዚ ከዓ እቲ መሰንገለና ማለት እዩ። ነቶም መሰንገለና ከዓ ዝሽፍኑ ጭዋዳታት ኣለዉ። ኣብዚ ከዓ እዚ ብቐይሕ ተሓንፂፁ ዘሎ ከዓ እቶም ጅማውቲ ወይ ጭዋዳታት ደኣ ነቲ ሳምቡእ ዝድግፉ ማለት እዩ። ስለዚ እቲ ንፋስ ክኣቱ ከሎ ኣብቲ ሳንቡእና፣ ሶሪ፣ ጭዋዳ እዚኣቶም ናብዚ ብነጥቢ ነጥቢ ተሓንፂፁ ዘሎ ክፋል ይግተሩ ወይ ከዓ ሪላክስ ይኾኑ ማለት እዩ። ስለዚ እቲ ሳምቡእ እኹል ንፋስ ይረክብ፣ እኹል ቦታ ይረክብ። ንደገ ከነተንፍስ ከነውፅእ ከለና ከዓ እዞም ጭዋዳታት እዚኣቶም ነቲ ሳምቡእና ይደፍእዎ። ስለዚ እቲ ዝወፅእ ንፋስ ከዓ ብምቁፅፃር ንደገ ገፁ ንክወፅእ ይሕግዝ ማለት እዩ። ዝተፈላለየ ዓይነታት ተናፍሳ ኣሎ። ከም ዝበልኩኹም ኣብ ታሕቲ ክፋል ናይ ኣካላትና ጥራይ ዘይኮነ፣ እዚ ጎኒ ክፋል እዚ እውን እቶም ጭዋዳታት ኣብኡ ዘለዉ ይግተሩ እሞ እኹል ንፋስ ንክኣቱ ይሕግዘና። በዚ ብድሕሬና ብሕቆና እውን ከምኡ። እዚ ማለት እዩ፣ እዞም ነጥቢ ነጥቢ እዚኦም እውን እቶም ጭዋዳታት ይግተሩ እምበር ንፋስ ኣይኣቱን እዩ ናብኡ። ብቕድሜና በዚ ናይ ኣፍ ልብና እውን ከምኡ ቆፃፀሮ። ስለዚ እቲ ምትንፋስ ስርዓት እንብሎ ኣዝዩ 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 ኣገዳሲ ክፋል እዩ፣ ኣብ ደርፊ ይኹን ኣብ ዘረባ። ሕጂ እንታይ ማለት እየ? ብፕራክቲካሊ ክንሪኦ እንተ ደኣ ኮይንና፣ ንፋስ ከእትው ከለኹ፣ ኢለ ከእቱ ከለኹ፣ እዚ ክፋል እዚ ንፋሕ ኣሎ ኣይኮነን? ወይ ከዓ እዚ ጎኒ እዚ እውን ከምኡ፣ እዚ ድሕሪት እዚ እውን ከምኡ። ሓቀይ? እሰን እየን እተን ክፋላት ክንሪአን ዝጸናሕና። ወይ ብባላንቺና እሞ ንሕሰብ። ባላንቺና እንተ ደኣ ወይ ፍሕኛ ንፋስ ተመሊእናዮ እንታይ ይኸውን? ይመልእ። ሓቀይ? ሕጂ ኣብታ ጫፋ ኸዓ እታ ንፋስ ዝመላእናላ ተዓጺናያ፣ ተዓቂቡ እዩ ስቕ ዝብል። ፍኑው ተቢልናያ ኢላ ትኸይድ። ሓቀይ? እንድሕር ንእሽተይ ፈኒና ኣላ ኸ፣ ንእሽተይ ቀዳድ ተፈኒና ኣላ፣ እንታይ ትኸውን? ኢላ ትነፍስ። ሓቀይ? በዚ ታሕቲ እንተ ደኣ ደጊፈያ ኸ፣ በዚኣ ኣፍ ጫፋ ዓጽየሲ፣ በዚኣ ኸዓኒ ቀስ ኢለ እንድሕሪ ኮምቲረያ፣ ዓምጢረያ ድዩ ዝበሃል? ዓምጢረያ ኸ እንታይ ይኸውን እቲ ድምጺ? እንዳበለ ኸይድ። ሓቀይ? ልክዕ እሱ እዩ እቲ ቴክኒክ ኣብ ኣተናፍሳ ስርዓትና ኸዓ። ሕጂ ነዚ ኢደይ ክገብሮ ክጭብጦ ዝጸንሐ ኣየኖት እዮም እቶም ከምኡ ዝገብሩ? እቶም ጭዋዳ ኣብዚ ነዚ ሳምቡእ ኣኺቦሞ ዘለዉ ብኡ እየ ዝቋጻጸሮ እቲ ናይ ትንፋስ ስርዓት። ንኣብነት እሶም እንተ ደኣ ዘይተቋጻጺረዮም እቲ ዝወጽእ ንፋስ እንታይ ክኸውን እዩ? ክኸውን እዩ። ኦኬ? ግን ክቕጽል ይኽእል እየ፣ ግዜ ከይኣኽለና። ቁጽጽር ገይረሎም ኣለኹ። ኣብ ደርፊ እንድሕሪ ቀይረዮ ወይ ኣብ ቶን እንተ ደኣ ቀይረዮ ኸዓ ልክዕ እቲ ቴክኒክ ንሱ እዩ። እንተ ደኣ ኢለ ኩሉ ንፋስ ብሓንሳእ ኣውፅኦ ኣይቆጻጸሮን እየ። እንተ ደኣ ትቕጽል ማለት እዩ። ኦኬ? ሕጂ ቴክኒክ ንሱ እዩ። ዝያዳ ናይ ምቁጽጻር ብቕዓት ናይ ትንፋስ ስርዓተይ ክህልወኒ ከሎ፣ ዝያዳ ኸኣ ነቲ ድምጸይ ንኽቋጻጸሮ፣ ተደልየ ላሕትቶ፣ ተደልየ ዓው ኣብሎ፣ ተደልየ ቀስ ኣብሎ። ስለዚ እቲ ናይ ትንፋስ ስርዓት ወይ ኣተናፍሳ ስርዓትና ዓቢ ዓቢ ትርጉም ወይ ከዓ እጃም ኣለዎ ኣብ ደርፊ። ሰዓብ ዘለኩም ዲ ሕቶ? ንቅጽል እሞ ምሽ? ሕጂ ድምጺ ወዲ ሰባት ክሳዕ ኣብዚ ብሓንሳእ ካብ መጻና ኣብ ክልተ ዓበይቲ ክፋላት እዩ ዝኽፈል። ናይ ደቂ ተባዕትዮን ናይ ደቂ ኣንስትዮን። ናይ ደቂ ኣንስትዮ ቀጢን ድምጺ እዩ፣ ሓቀይ? ብተፈጥሮ። ናይ ደቂ ተባዕትዮ ኸኣ ረጒድ ድምጺ እዩ። ኣብ ውሽጢ ናይ ደቂ ኣንስትዮ ኸኣ ኤገይን ኣብ ክልተ ይምቀል። ቀጢን ድምጸን ደቂ ኣንስትዮ ኣለዋ፣ ረጒድ ድምጸን ደቂ ኣንስትዮ ኸኣ ኣለዋ። ከምኡ ናይ ደቂ ተባዕትዮ ቀጢን ድምጾም ኣለዉ፣ ረጒድ ድምጾም ከኣ ኣለዉ። ስለዚ ብሓፈሽኡ ኣብ ክልተ ዓበይቲ ክፋላት ካብኡ ሓሊፉ ከዓ ብኣርባዕተ ምቀል ማለት እዩ።